ሰዓት 9 ምሸት ኣኺሉ ካብ ስቱድዮ ኤሪ ቲቪ ዜናዊ ፈነወና ንፍልሞ ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 25 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ብቐንዲ ኣርእስተ ዜና ፍልም። መራሕቲ ኢትዮጵያን ዮርዳኖስን ብምኽንያት ጽምብል መበል 33 ዓመት ናጽነት ኤርትራ ናይ ዮሃና መልእኽቲ ሰዲዶም። ዝኽሪ መበል 33 ዓመት ናጽነት ኤርትራ ኣብ ኣዲስ ኣበባ ብዓቢ ድምቀት ተጸምቢሉ። ነበርቲ ሓሙሽተ ምምሕዳራት ከባቢ ባጽዕ ኮማዊ ዳሳት ብምትካል ጽምብል ናጽነት ኣብዒሎም። ባይቶ ጸጥታ ውድብ ሕቡራት ሃገራት ንእስራኤል ዝኹንን ውሳኔ ኣሕሊፉ። ሩስያ ኣብ ጉዳይ ምግታእ ኣዕነውቲ ኣጽዋር ምስ ጃፓን ንዝኸተመቶ ውዕል ሰሪዛቶ። ኣብ ሶርያ ብዝተፈጸመ መጥቃዕቲ ቡምባ ሰብኣውን ንዋታውን ክሳራታት ወሪዱ። መራሕቲ ኢትዮጵያን ዮርዳኖስን ብምኽንያት ጽምብል መበል 33 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ሳህለ ወርቅ ዘውዴን ንጉስ ዮርዳኖስ ዓብደላ ዳግማውን ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። ፕሬዚደንት ሳህለ ወርቅ ብስም ህዝብን መንግስትን ኢትዮጵያ ከምኡውን ብስማ ኣብ ዝሰደደቶ መልእኽቲ፣ ምሕዝነታዊ ዝምድና ኤርትራን ኢትዮጵያን ብዝበለጸ ከም ዝድልድል ዘለዋ እምነት ገሊጻ። ሚኒስተር ጉዳያት ወጻኢ ኢትዮጵያ ኣቶ ታዬ ኣጽቀ ስላሴ እውን ተመሳሳሊ ናይ ዮሃና መልእኽቲ ናብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ሰዲዱ ኣሎ። ከም ኣካል ናይቲ ኣብ ውሽጢ ሃገርን ወጻእን ዝካየድ ዘሎ ጽምብላት ዝኽሪ መበል 33 ዓመት ናጽነት ኤርትራ፣ ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣብ ኣፍሪቃን ኣብ ኣዲስ ኣበባ ምዕሩግ ስነ ስርዓት ኣካይዱ። ብዛዕባ ዝተዳለወ ዜናዊ ጸብጻብ ኣሎ፣ ገረመስቀል ገረዝግሄር ከቕርበልና እዩ። ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣብ ኣፍሪቃን ብምኽንያት ዝኽሪ መበል 33 ዓመት ናጽነት ኤርትራ ውሕስነት ሰላም ብመኸተ ብዝብል ቴማ ብ24 ጉንበት ኣብ ኣዲስ ኣበባ ስካይላይት ሆቴል ምዕሩግ ጽምብል ኣካይዱ። ኣብቲ ጽምብል ወከልቲ መንግስቲ ኢትዮጵያ፣ ኣብ ኣዲስ ኣበባ ዝመደብሮም ኣምባሳደራትን ካልኦት ዲፕሎማሰኛታትን፣ ሓለፍትን ኣባላትን ኮሚሽን ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን፣ ከምኡውን ወከልቲ ዞባውያንን ኣህጉራውያንን ውድባት ተሳቲፎም። ኣብቲ ብዝክረ ሰማእታትን ሃገራዊ መዝሙርን ዝተጀመረ ስነ ስርዓት፣ ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ፣ ቀዋሚ ወኪል ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ኣብ ዘስምዖ መደረ፣ 24 ጉንበት 30 ዓመታት ብዝወሰደን ክቡር ዋጋ ብዝሓተተን ብረታዊ ቃልሲ ናጽነትና ዝረኸብናሉ፣ መስተንክር ተጻብኦታት መኪትና ህላዌናን ሓድነትናን ዘውሓስናሉ ሓያል መኸተ፣ ከምኡውን ብመትከል ርእሰ ምርኮሳ ኣብ ጎደና ልምዓት ንዝተፈጸመ ቅያ እንጽምብለላ ረዛን ዕለት እያ ክብል ገሊጹ። ኣቶ ቢንያም ኣስዒቡ፣ ሳላቲ ጀጋኑና ዕድሚኦም፣ ዕድላቶም፣ ሕልምታቶም፣ ኣካላቶምን ህይወቶምን ዘወፈዩሉ ቃልሲ፣ ከምኡውን ምሉእ ህዝቢ ኤርትራ ዝገበሮ ሓያል መኸተ፣ ሃገርና ኣብ ዘተኣማምን ብራኸ በጺሓ ትስፉው መጻኢ ተቋምት ከም ዘላ ብምጥቃስ፣ እቲ እነቋምቶ ትስፉው መጻኢ እውን ብስራሕን ጻዕርን ጥራይ ዝረጋገጽ ስለ ዝኾነ፣ መደባት ልምዓት ንምሕያል ዓጸፋ እንሰርሓሉ፣ ሰላምናን ርግኣትናን ንምውሓስ ድማ መኸተና እንቕጽለሉ እዋን ምዃኑ ኣስሚሩሉ። ብዛዕባ ናይ ኤርትራ መትከላት ልምዓት፣ ወጻኢ ዝምድናታትን ንጡፍ ተራ ብደረጃ ኣፍሪቃን ኣመልኪቱ ድማ፣ ፖሊሲ ልምዓት ኤርትራ ብሓፈሻ ኣብ መትከላት ርእሰ ምርኮሳ፣ ዘቤታዊ ዋንነት መደባት ልምዓት፣ ህዝባዊ ተሳትፎን ምዕሩይ ዕድላት ንኹሉ ንዝተሰረተ ምዃኑ፣ ፖሊሲ ዝምድናታት ወጻኢ ኤርትራ እውን ብተመሳሳሊ ንሰላማዊ ዝምድናታት ምሉእ ድልውነት ዘለዎ፣ ኣብ ምኽባር ልኡላውነት፣ ኣብ ሽርክነት ዝተሰረተ፣ ሓበራዊ ረብሓን ምክብባርን ዝተሰረተ ጽምዶ ከም ዝኣምን ብዝርዝር ኣብሪሁ። ኣብቲ ኣጋጣሚ ንባህሊ ህዝቢ ኤርትራ ዘንጸባርቕ ትልሂታት ብቪድዮ ቀሪቡ። ኣብ ዞባ ማእከል ነበርቲ ንኡስ ዞባታት በሪኽ፣ ሰረጀቓን ጋላ ነፍሕን ን24 ግንቦት መበል 33 ዓመት ጽምብል ናጽነት ዳሳ ስኒትን ሓድነትን ብምትካል ብልዑል ሓበን ኣኽቢሮማ። ኣብቲ ብዝተፈላለየ መሰናድኦታት ዝማዕረገ ጽምብላት እቶም ነበርቲ ጸጋታቶም ኣዋሂዶም እኽለ ማይ ብምድላው ብሓባር ክዘናግዑ ውዒሎም። ናጽነትና ህያብ ስውኣትና እያ ዝበሉ ወሃብቲ ርእይቶ፣ ሰላምን ልምዓትን ንምውሓስ ከም ኩሉ ኤርትራዊ ኣብ ክብርታቶም ጸኒዖም መኸተኦም ከም ዘሐይሉ ኣረጋጊጾም። ንሳቶም ወሲኾም፣ ናጽነት ኣብ መላእ ሃገር ከምኡውን ኣብ ወጻኢ ብምዕሩግ ስነ ስርዓትን እንግዶትን እትጽምበል ዋናኣን ሓብሓቢኣን ህዝቢ ስለ ዝኾነ ምዃኑ ገሊጾም። ኣብ ዞባ ማእከል ብምኽንያት ጽምብል መበል 33 ዓመት ናጽነት ካብ 22 ክሳብ 24 ግንቦት ብድምር 146 ኮማዊ ዳሳት ከም እተተኽለ ዝፍለጥ እዩ። ኣብ ዞባ ሰሜናዊ ቀይሕ ባሕሪ ነበርቲ በብኸባቢኦም በዓል ናጽነት ብዝተፈላለየ መደባት ክጽምብሉ ቀንዮም ኣለዉ። ከም ኣካል ናይዚ ነበርቲ ባጽዕ ኮማዊ ዳሳት ብምትካል ኣብዒሎም። ወኪል ኤሪና ኢብራሂም ዑመር ንዝለኣኾ ዜናዊ ጸብጻብ ሰሚር ጀማል። ሕና ኖስና፣ ሕና ኖስና፣ ለፍክርና፣ ሕና ኖስና፣ ለሕርያና፣ ሕና ኖስና፣ ኣባሬና ግጥም ፀሓይና ፈግረት፣ ብሻራትና ውቲር ስድት ሓልፈት፣ ኣሰናይና በሊ እንትስነት። ነበርቲ ሓሙሽተ ምምሕዳራት ከባቢ ከተማ ባጽዕ ብዓርቢ 24 ግንቦት በብኸባቢኦም ኮማዊ ዳሳት ብምትካል ጽምብል መበል 33 ዓመት በዓል ናጽነት ብልዑል መዓርግን ወንን ኣብዒሎም። ናይ ሎም ዓመት ዕለተ ናጽነት ህዝብን መንግስትን ኤርትራ ንኹሉ ብድሆታት መኪቶም ልኡላውነቶምን ሓራ መስመሮምን ዓቂቦምን ውህደቶም ደሪዖምን ኣብ ዝምርሽሉ ዘለዉ እዋን ትጽምበል ብምህላዋ ፍሉይነት ከም ዘለዋ ዝጠቐሱ ተሳተፍቲ ንመካቲ ያታን ተስፉ መጻን ብዘጉልሕ ውዕውዕ ስምዒት ከም ዝጸንበልዋ ኣብሪሆም። ዘስተማቕርዎ ዘለዉ ርጉእ ህይወት ውጽኢት ናይቲ ስለ ናጽነትን ልኡላውነትን ዝተኸፍለ ረዚን ዋጋ ከም ዝኾነ ዝጠቐሱ እቶም ወሃብቲ ርእይቶ፣ ዕለተ ናጽነት ኣብ ልቢ ነፍሲ ወከፍ ኤርትራዊ ልዑል ክብርን ፍሉይ ርዝነትን ትርጉምን ከም ዘለዋ ኣረዲኦም። እቶም ወሃብቲ ርእይቶ ኣብ መወዳእታ፣ ልኡላውነትና ንምድፋርን ህላወና ንምሕኻኽን ዝተፈተነ ሽርሕን ዝተፋሕሰ ተንኮልን ሳላ ጽንዓትን ስጡም ሓድነትን መኸተን ህዝብን ሓይልታት ምክልኻልን ኤርትራ ተሰጊሩ ናብ ሓድሽን ትስፉውን ምዕራፍ ኣብ እንሰጋገረሉ መድረኽ በጺሕና ምህላውና ብምሕባር፣ ኩሉ ዜጋ ብሓፈሻ፣ መንእሰይ ወለዶ ድማ ብቐንዱ ንቕሓቱ ኣበሪኹ ኣብ ምኽባርን ምውሓስን ሃገርን ሰላምን ኣበርክትኡ ከዕዝዝ ከም ዝግባእ ኣገንዚቦም። ጽምብል መበል 33 ዓመት በዓል ናጽነት ውሕስነት ሰላም ብመኸተ ብዝብል ቴማ ብደረጃ ዞባ ሰሜናዊ ቀይሕ ባሕሪ ብ23 ግንቦት ኣብ ከተማ ባጽዕ ከም እተባዕለ ዝዝከር እዩ። ሕና ኖስና፣ ሕና ኖስና፣ ለፍክርና፣ ሕና ኖስና፣ ለሕርያና፣ ሕና ኖስና፣ ኣባሬና ግጥም ፀሓይና ፈግረት፣ ብሻራትና ውቲር ስድት ሓልፈት፣ ኣሰናይና በሊ እንትስነት። ኣብ ሃገረ ቀጠር ዝነብሩ ኤርትራውያን ውሕስነት ሰላም ብመኸተ ብዝብል ቴማ መበል 33 ዓመት ናጽነት ብልዑል ማዕርግ ጸንቢሎም። ኣብቲ ብርክት ዝበሉ ዜጋታትን ዕድመ ዝተገብረሎም ዲፕሎማሰኛታት ዝተፈላለያ ሃገራትን ዝተሳተፍዎ ጽምብል ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ንምምጻኣን ንምዕቃባን ክብር ዋጋ ዝሓተተት ናጽነት ርእሰ ኩሉ ሃገራዊ በዓላትና ከም ዝኾነት፣ ኣብ ውሽጢ ሃገርን ወጻእን ዝግበር ድሙቕ ስነ ስርዓት ድማ ካብዚ ከም ዝነቅል ብምጥቃስ፣ እዚ ክብርታት እዚ ኣብ ጉዕዞ ህንጸት ሃገር ዓቢ ድርኺት ከም ዝፈጥር ገሊጹ። ኣምባሳደር ዓሊ ስዒቡ ነቲ ጽምብል ኣብ ምድማቕ ንዝጸዓቱን ንዘበርከቱን ምስጋና ኣቕሪቦም። ኣቦ ወንበር ሽማግለ በዓላት ኣቶ ጣህር ኣረይን ኣቦ ወንበር ማሕበረ ኮም ኣቶ ኣረሺድ ያሲንን ብወገኖም፣ ንዕዙዝነት ናይታ ዕለት ኣብ ልብታት ኤርትራውያን ብምጥቃስ፣ ናጽነት እተሰክሞ ረዚን ሓላፍነት ንምትግባርን ሃገራዊ ረብሓታት ንምቕዳምን ዘለዎም ቅሩብነት ኣረጋጊጾም። እቲ ጽምብል ብባህላዊ መሰናድኦ ደሚቑ ነይሩ። ኣብ መወዳእታ ተሳተፍቲ ሃገራዊ መደባት ልምዓት ንምዕዋት ካብኣቶም ዝሕተት ከም ዘማልኡ ኣረጋጊጾም። እዚ ማእከል ንኣስታት ኣርባዕተ ኣዋርሕ ኣብ ሓበናት ንኡስ ዞባ ማይ ዓይኒ ብሞያ ምምራሕ መኪና ዘሰልጠኖም 249 ኣባላት ሓይልታት ምክልኻልን ካልኦት ኣሃዱታትን ብ22 ግንቦት ኣመሪቑ። ኣብቲ ኣዛዚ መካናይዝድ 74 ብርጋዴር ጀነራል ተኪኤ ርእሶም፣ ከምኡውን ኣዘዝቲ ክፍላተ ሰራዊትን ስታፋት ግንባርን ዝተረኽብሉ ስነ ስርዓት፣ ሓላፊ ጨንፈር ጋራጅ መንደፈራ ሜጀር ብርሃነ ክብሮም፣ ሰልጠንቲ ካብ ዝተፈላለያ ኣሃዱታት እዚ ማእከል መካናይዝድ፣ ፖሊስ ኤርትራ፣ ሓይሊ ባሕርን ቤት ጽሕፈት ሓለቓ ጠቕላሊ ስታፍ ሚኒስትሪ ምክልኻልን ዝተዋጽኡ ምዃኖም ብምጥቃስ፣ ናይ ካልኣይ፣ ሳልሳይን ራብዓይን ደረጃታት ምምራሕ መኪና ስልጠና ከም ዝቐሰሙ ገሊጹ። በዚ መሰረት እዚ 104 ናይ ካልኣይ፣ 64 ናይ ሳልሳይ፣ 81 ከኣ ናይ ራብዓይ ደረጃ ክልሰ ሓሳባውን ግብራውን ፈተና ወሲዶም ከም ዝሓለፉ ሓቢሩ። ወኪል ተምሃሮ ብግዲኡ መመረቕቶም ምስ መበል 33 ዓመት ናጽነት ምግጣሙ ድርብ ጽምብል ከም ዝኾነ ብምጥቃስ ንኣሰልጠንቲ ስለቲ ዝተኸተልዎ ሜላ ኣመሃራን ዝገበሩሎም ምትብባዕን ምስጋና ኣቕሪቡ። ኣብ መወዳእታ ብርጋዴር ጀነራል ተኪኤ ርእሶም እቲ ስልጠና ብሚኒስትሪ ምክልኻል ዓቢ ግምት ተዋሂብዎ ዝተወደበ ምዃኑ፣ ተመሳሳሊ ስልጠናታት ድማ ኣብ ካዕላይን ዓሰብን ከም እተዋህበ ብምብራህ ንሰልጠንቲ ዮሃንኡ ገሊጹሎም። ብርጋዴር ጀነራል ተኪኤ ስዒቡ ውጽኢት ስልጠና ብዝወሃብ ኣገልግሎት ስለ ዝምዘን ሰልጠንቲ ኣብ ዝተመደብሉ ስራሕ ውፉያትን እሙናትን ክኾኑ ኣዘኻኺሩ። ቤት ትምህርቲ ሙያ ሓበናት ሕጂ ንሳልሳይ ግዜ እያ ብምምራሕ መኪና ትስልጥን ዘላ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ከኣ ደጊመ ብኽብሪ ዕድመኩም። ባይቶ ጸጥታ ውድብ ሕቡራት ሃገራት እስራኤል ኣብ ወሽመጥ ቃዛ ኣብ ዕደላ ረድኤት ኣብ ልዕሊ ዝነጥፉ ሰራሕተኛታቱ እትፍጽሞን ዘላ ደብዳብ ዝኹንን ውሳኔ ኣሕሊፉ። እቲ ባይቶ ትማሊ 24 ግንቦት ኣብ ዘካየደ ኣኼባ 14 ካብ ኣባላቱ ነቲ ውሳኔ ክድግፍኦ እንከለዋ ሩስያ ግና ድምጻ ዓቂባ። ኣብ ልዕሊ ሰራሕተኛታት ረድኤት ዝፍጸም ዘሎ መጥቃዕትታት ንኹነታት ናይቶም ብሰንኪ ደብዳብ እስራኤል ዝተመዛበሉ ፍልስጤማውያን ዘጋድድ ምዃኑ ባይቶ ጸጥታ ወቒሱ። እስራኤል ኣብ ወሽመጥ ቃዛ ብእተካይዶ ዘላ ደብዳብ ዛጊት 190 ሰራሕተኛታት ረድኤት ሕቡራት ሃገራት ከም እተቐትሉ ጸብጻባት የረድኡ። በቲ ደብዳብ ኣስታት 36,000 በርጌስ ፍልስጤማውያን ከም እተቐትሉ፣ እንተኾነ ግና ባይቶ ጸጥታ ኣብ ልዕሊ እስራኤል ገታእ ስጉምቲ ክወስድ ብዘይምኽኣሉ ካብ ሓያሎ ወገናት ተቓውሞ ይመጾ ከም ዘሎ እዩ ዝሕበር። እቲ ኣስታት ሸውዓተ ኣዋርሕ ኣቑጺሩ ዘሎ ደብዳብ ደው ንኽብል ኩነኔ ጥራይ ኣኻሊ ከም ዘይኮነ እዩ ዝግለጽ። እዚ ከምዚ ኢሉ እንከሎ ኣህጉራዊ ቤት ፍርዲ ፍትሒ ICJ እስራኤል ኣብ ራፋሕ እተካይዶ ዘላ ደብዳብ ከተቋርጾ ትማሊ 24 ግንቦት ኣዚዙ። ሩስያ ኣብ ጉዳይ ምግታእ ኣዕነውቲ ኣጽዋር ቅድሚ 30 ዓመታት ምስ ጃፓን ንዝኸተመቶ ውዕል ከም ዝሰረዘቶ ብወግዒ ኣፍሊጣ። ሩስያ ነዚ ስጉምቲ እዚ ዝወሰደት መንግስቲ ጃፓን ንዝምድና ክልቲኣተን ሃገራት ኣብ ሓደጋ ዘእቱ ንጥፈታት ከካይድ ምጽንሑ ብምውቃስ እያ። በዚ ድማ እቲ ብ1993 ዝተኸተመ ስምምዕ ካብ 21 ግንቦት ጀሚሩ ውዱእ ከም ዝኾነ ሚኒስትሪ ጉዳያት ወጻኢ ሩስያ ሓቢሩ ኣሎ። ጃፓን ኣብ ጉዳይ ኲናት ዩክሬን ምስ ኣሜሪካን ኣውሮፓዊ ሕብረትን ተሻሪኻ ኣንጻር ሩስያ እገዳታት ዘጠቓልል ተጻባኢ ስጉምትታት ክትወስድ ከም ዝጸንሐት እዩ ዝጥቀስ። ሩስያን ጃፓንን ብጉዳይ ኣከራኸርቲ ደሴታት ኩሪል ሕድሕደን ክወቓቐሳ ምጽንሐን እውን ጸብጻባት የረድኡ። ትማሊ 24 ግንቦት ኣብ ሰሜናዊ ሸነኽ ሶርያ ብዝተፈጸመ መጥቃዕቲ ቡምባ ሰብኣውን ንዋታውን ክሳራታት ወሪዱ። በቲ ኣብ ማእከል ዕዳጋ ዝተፈጸመ መጥቃዕቲ ብውሕዱ 20 ሰላማውያን ሰባት ከም ዝተቐትሉን ዓሰርተታት ካልኦት ከም ዝቖሰሉን ሰብ መዚ ጸጥታ ሶርያ ሓቢሮም ኣለዉ። ብዘይካዚ በቲ ኣብ ትሕቲ ቁጽጽር ሰራዊት መንግስቲ ሶርያ ኣብ ዘሎ ከባቢታት ዝተኻየደ መጥቃዕቲ ንዋታዊ ዕንወት ከም ዝሰዓበ ተፈሊጡ ኣሎ። ሓላፍነት ናይቲ መጥቃዕቲ ዝወሰደ ኣካል ዛጊት የልቦን። እስራኤል ኣብ ዝሓለፈ ወርሒ መጋቢት ኣብቲ ከባቢ ብዘካየደቶ መጥቃዕቲ ኣየር 45 ሰባት ከም እተቐትሉ ጸብጻባት የረድኡ። ተደጋጋሚ መጥቃዕትታት እስራኤል ኣብ ሶርያ ነቲ ብሰንኪ ግዳማዊ ምትእትታው ኣብታ ሃገር ተኸሲቱ ዘሎ ጸጥታዊ ቅልውላው መሊሱ የጋድዶ ከም ዘሎ ይግለጽ። ክቡራትን ክቡራንን፣ ነዚ ሰዓት ዝተዳለወ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም። መራሕቲ ኢትዮጵያን ዮርዳኖስን ብምኽንያት ጽምብል መበል 33 ናጽነት ኤርትራ ናይ ዮሃና መልእኽቲ ሰዲዶም። ዝኽሪ መበል 33 ዓመት ናጽነት ኤርትራ ብኣዲስ ኣበባ ብዓቢ ድምቀት ተጸምቢሉ። ነበርቲ ሓሙሽተ ምምሕዳራት ከባቢ ባጽዕ ኮማዊ ዳሳት ብምትካል ጽምብል ናጽነት ኣብዒሎም። ባይቶ ጸጥታ ውድብ ሕቡራት ሃገራት ንእስራኤል ዝኹንን ውሳኔ ኣሕሊፉ። ሩስያ ኣብ ጉዳይ ምግታእ ኣዕነውቲ ኣጽዋር ምስ ጃፓን ንዝኸተመቶ ውዕል ሰሪዛቶ። ኣብ ሶርያ ብዝተፈጸመ መጥቃዕቲ ቡምባ ሰብኣውን ንዋታውን ክሳራታት ወሪዱ። ክቡራትን ክቡራንን፣ ንሎሚ ቀዳም 25 ግንቦት ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።